سماياتنا أوحاتي عقلنا حبرم فرعنا قسنا حجر نعخا ولدنا نسخاس نسخو قدمت وحاسا قدمت وحاسا قدمت وحاسا أخبار من نتو زيد الفرد داتو ولا سورس ورستو سعر صنعات مغنتو أخبار من نتو زيد الفرد داتو ولا سورس ورستو سعر صنعات مغنتو سراوي قلبي سراوي قلبي سراوي قلبي سراوي سلام تخطاتلت نايز channel كما تكونوا صبوك تكونوا ناي وتر تمنيتيو لومو ونخلنا اقداس النزلوم عبيت زيناتات عبيتي اقداس النزلوم نطبطات زلكم مريت متيلهو كنفلطون كنمهارلون زلنا دمايو اينو تا ما توتري واصنعكم اي بحكي كما يندحرقينكم كندي كما هاتكم لدحريت مليساتكم زاد درفنا هيتانيكو ناي بحق نتسراويت تقبع درفي ناي بحق لبخات تنكفاكاز ريل تحريت مليساتني بوحدو هذا 10 3 جزي سمعي له نزيا كليب زياد راي سلازي مزي كونتات نخدو زلنا سلازي خيدي دما دمصو زلهو كند منتاي واغا يخفللو كم زلون زي خمس تغفللون تهاجر نخندأنا مخنياتو كبرنا واغا حنتي ابز حلفي امصي نير حنت فيديو نغرا منقدي حفتنا دهلاك انتي تبل نيرا واغا سي زخفللو تراي زفلطو سبسي نعم نفسه نزورده تراي كردا زخنا كالك تردات فتن اندي خا زياده كن بسورده كا تفلطو كتل سمعاني رجي بزح حرسات كتنكفي عند يوكرين اسرائيل امريكا اسرائيل تلمن راشا تفرارح ازي رويتر يون خونه زلنا اسرائيل كون كله نو باج بجاهم باسمعونا نعسلز قايبير مبل شات شاي غزي مبل 20 كلتن غزي حدش ناي سلام امام مغربنا لكم على يبلولو نراشا تخوينو كن ابتنا امامه ناي سلام زته كصواع يبلون بوتين يبلو سلازي كسع كندي تعبيتناتهم النبي قصكو زوميو اسكن رينا مجمريا كنت كردل لهم ابزي لنكني اب اسرائيل امونغو اسرائيل امونغو حماسن حدا زت سلام تباهيل له بتمساسل دما ناي راشا حدش انفتنا حزي خير الله اسك بزيان جمر. International mediators are calling on both Israel and Hamas to agree to a ceasefire proposal put forward by US President Joe Biden. Israeli Prime Minister Benjamin Netanyahu is under intense domestic pressure. Some want him to reach a truce and secure the immediate release of hostages taken by Hamas during the October 7th attack. But Netanyahu's far-right allies are threatening to bring down the government if he does so. Since the beginning of the war, Netanyahu has insisted on the total destruction of Hamas. He has carefully avoided سنتاينا نرزالنا ابزي تي استز دليو زلو اغبابن اتي كالو زبلو زلون بفلاي تي يماناي كنفز بحالو نايتي اسرائيل بفصم كحجز وايد لينيوم زلو تم يماناي كنفز بحالو نالبات نتنياهو چكال اندينا نو لزلنا كلهم بوليتيكانياتنا اسرائيل دما كاوز حشي يكونون زيا كترداكم كتكلالو حدا نتنياهو وي بيبي نستراي چكان كلهم حدا كاوز غدلو فلايت ناشونال سكيورتي حلفناتهم زبلو زلو ايكوننا بفلسطيناويان ابقلقل 3 4 فيديو لابز السوشيال ميديا تزور ولاتهم اسرائيلاويان قالوا انت لو مش قط او سيده فرار السبي من هالبعد كن رينا بجي جميرنا صنعنا كسع كندي سلام كم زي واصوم ما بحكي ابوق زنبر هاجري بجكا وق ويم بجكا بچفጫፍنا فلسطين كاد منقدي زي فلت منغستيا باسرائيل زلو any clear timeline for ending the conflict or any discussion of the day after in Gaza. But now his hand may have been forced by a truce proposal forwarded by US President Joe Biden. The deal would bring a permanent ceasefire in Gaza in exchange for the remaining hostages held by Hamas. Crucially, the US stresses the plan is not theirs. This was an Israeli proposal. We have every expectation that بحفشة انتاينا نرزلنا أمريكا نسرائيل زخونة نجار كتجبر زخونة بوليتيكانيانا أمريكا نسرائيل بترير تطويلو كخصصن كقصن عقم خمزي بلو بتدقاقامي نمول عالم بريهل لله هجون دارقا تي منيستر قدات وزايناتهم شوعات تجزي شو تجزي إسرائيل كيد الله ولا حنت لو كمس أيكلني كمسو زغلو انت زغلو عقم اللواميو جنك قبرو عقمون كنت كامولي يقولون من مخنياتو بدحر مقارجة
ነቲ ኩነታት ዝቋፀሮ እስራኤላውያን ስለ ዝኾኑ ስለዚ ዝኾነ ነገር ክትገብር ኣይትኽእልን ኢኻ እዚ ድማ ነቲ ዝና ነቲ ተቐባልነት ክብሪ ናይ ኣሜሪካ መሬት ከም ዘብጥ እዩ ዝገብሮ ዘሎ ካብ መዓልቲ ናብ መዓልቲ ምክንያቱ እቲ ሕቶ ቀደም ክውዳእ ዝግብኦ ዝነበረ እዩ በቲ ሓደ ድማ ኣብ ዩክሬን ዝፍፀም ዘሎ ሲቪል ሰባት ይቆተሉ ኣለዉ ኣሃ ይዕመፁ ኣለዉ ትብል በቲ ድማ ግምጥል ኢሎም ካ ልክዕ መልሓሶም ኣብ ውሽጢ ሰከንዲ ድማ ግምጥል ኢሎም ንእስራኤል ካ ኩሉ ዘድልያ ክንብ ኣለና ነቶም ንሃገር ዘይኮነስ ኣብ ጋዛ ዘሎ ህዝቢ እንኮላይ ክጭፍጭፍ ኩሉ ዘድልያ ክንሕግዝ ኣለና ሓንቲ መልሓስ እያ ከምዚ ትብል ከምዚ እናበሉ ከንታይ ይፅበዩ ኣለዉ እስከ እቲ ዓለም ደድሕሪዮም እናኸደት ክትመፃደቐሎም ኣብዚያ ስምዑ ሕጂ proposal? Well, first of all, it has to be clear that the proposal is coming from the Israeli war cabinet, from the Israeli government. The reason why we're talking about President Joe Biden is that he was the one who made public the details of that plan. So the first phase of this proposal would be a 6-week phase that would imply a complete ceasefire for those 6 weeks, withdrawal of Israeli forces from all popular... ሰንታይና ንርኢ ዘለና እቲ ተዋሂብዎ ዘሎ ወይ ከዓ እዚ ፕላን ናይ ሲስ ፋየር ወይ ከዓ ምቁራፅ ናይ ተኽሲ ዘድ ናይ ሰላም እውን ኣይኮና ንብል ዘለና ምቁራፅ ናይ ተኽሲ ብካልእ ዘራርባ ምቕታል ናይ ህዝቢ ፈለስጢን ጠጠው ንክብል ንዝተወሰነ ግዜ እዩ ዝዝረብ ዘሎ ምክንያቱ እቲ ተኽሲ ብሓደ መንገዲ እዩ ዝያዳ ዝወፅእ 99 ካብ 100 እቲ ተኽሲ እስራኤል እያ ትገብሮ ዘላ ምናልባት ኦክቶበር 7 ትበሃል ዘላ ከምዚ ኣብ ዓለም ዘይነበረ ፍሉይ ፍፃመ ከም ተጋጠመ እዮም ዝዛረቡ እቶም እስራኤላውያን ወላ ደገፍቲ ናቶም ኦክቶበር 7 ግን ካብ ምንታይ ተበጊሱ መፅኡ ኢሎም ክሓስቡ ስለዘይክእሉ ይኮኑን ንሚድያ ከመይ ጌርካ ተታልሎ ማስተርፉል በቃ ማስተርስ ናይዚ ሊቃውንቲ ስለ ዝኾኑ ሰብ ኩሉ ታሪክ ናይ ፈለስጢን ኣብ ኦክቶበር 7 ከም ዝጀመረ ገይሮም እዮም ዝዛረቡ ካብ ኣያ ትጅምር ኩላ ነገር ቅድሚኡ ሲ ኩሉ ነገር ፈቲሖሞ ከም ዝነበሩ ወየሳቶም ቅድሚኡ ንዓመታት ምሉ ንህዝቢ ጋዛ 2.1 ሚልዮን ዝኾኑ ህዝቢ ኣብ ሓንቲ ንእሽተይ እስር ቤት እዮም ይትየሞ ነይሮም ብኩሉ ብ360 ዲግሪ ዝተኸበበ ብሰኪሪቲ ናይ እስራኤል ዝሕሎ ብቴክኖሎጂ ዝተኸበበ ዝኾነ ናብኡ ዝኣቱን ዝወፅን ብክንደይ መርመራን ፍተሻን ከም ዝኣቱ ገይሮሞ ነይሮም እዚ እቲ ቅድሚ ኦክቶበር 7 ህዝቢ ናይ ፈለስጢን ዝነብሮ ዝነበረ እዚ ሕጂ ድሕሪ ነዊሕ ውግእ ልዕሊ 40,000 ሰባት ተቐቲሎም በማየት ኣሽሓት ዝቁፀሩ ሰብ ሰንኪሉን ተጎዲዩን ኣብ ዘለወሉ ግዜ ኮምፕሊት ሲስፋየር ጠቕላላ ውግእ ጠጠው ክብል ን6 ወርሒ ቢሉ ማለት እዩ ን6 ሰሙን ኣበይ ወርሕታት ን6 ሰሙን ይክኸውን ስለዚ withdrawal of Israeli forces from all populated areas of Gaza ስለዚ ካብታ ጋዛ ትበሃል ሰራዊት ናይ እስራኤል ጠቕሊሉ ንክወፅእ ዝሕተት ዘሎ release of Israeli hostages and Palestinian prisoners እጂ release of Israeli hostages እቶም ጋዛ ሒዞሞም ወይ ከዓ እቶም ሓማስ ሒዞሞም ዘለዉ እሱራት ናይ እስራኤል ኩሉ ግዜ ብዛዕባ ዝዛረብቲ ሚድያ ካብኣቶም ብዕፅፍታት ብዙሓት ግን ፈለስጢናውያን እሱራት ኣለዉ ብእስራኤል ተታሕዙ ገለገለ ካብኦም ኣብዚ ቀረባ ይወፁ ዳርጋ መዋእሎም ምሎ ኣብ እስር ቤት ዝኾነ ሰባት ማለት እዩ ኣብኡ ዝተረስዑ ካንሰር ዝሓመሙ ገለ መዓት ፀገማት እዩ ዘለዎም ስለዚ እሳቶም ከዓ ክፍትሑ ኣለዎም እዩ ዝበሃል ዘሎ ስለዚ ዓለም ነቲ ጉዳይ ናይ እስራኤል ንነዊሕ እዋን ነቲ ሚድያ ዓፊናቶ ትኸይድ ዝነበረት ብዝተፈላለየ መንገዲ ሰብ ክበፅሖ ስለ ዝጀመረ ሕጂ ብዙሕ ነገራት ክፍልጥ ተኻኢሉ ኣሎ እስራኤል ድማ ነቲ ሚድያ ከም ቀደም ጌራ ትቋፅሮ ዘላ ኣብኡ ደረጃ ከምኡ ጌራ ክትቋፅሮ ኣይከኣለትና ኣላ ከምኡ ድማ 608 ትራክስ ፐር ዴይ ከምኡ ድማ ንመዓልቲ 600 ናይ ረድኤት መኻይን ናብ ጋዛ ኣትዩ ነቲ ጠምዩ ዘሎ ህዝቢ ንምዕንጋል ክፍቀድ እዚአን እየን ተን ነጥብታት ዝበሃላ ዘለዋ ኣብቲ populated areas of Gaza with the possibility for Gazans to return to their homes no matter where those homes are. The release of Israeli hostages that would include women, the elderly, the wounded, and some of the remains of some hostages, as well as hundreds of Palestinian prisoners, plus letting in at least 608 trucks a day. 6 weeks, there would be ongoing negotiations between the Israelis and Hamas in order to get to phase 2, and that's where there's still a lot of details to be worked out. But the overall plan for that phase 2, if we reach that phase, would be releasing all of the remaining living hostages. That would include also the male soldiers in exchange for more prisoners, for more Palestinian prisoners, the full populated area, cessation of hostilities. سنتين نرزلنا قدامي جز نايتي وقت طويل رديت كأتو كون كله كالا جز دما كلهم تم تعرفهم دلو hostages living hostages بحالزلو بخلتي وجنزلو مالتيو full withdrawal of all Israeli forces and cessation of hostilities permanently كم دما تي نايتسلي جزءات دما وي نتسلي نمتفق كبر خلي فيستو
في ሳልሳይ ገጽ ድማ reconstruction of Gaza, release of the remaining of dead hostages ስለዚ ናይቶም መይቶም ዘለዉ ድማ ክምለስ ስለዚ ሰለስተ ገጻት ዘለዎ እዩ ነዚ ንኸይቅበል ነቲ ናይ እስራኤል መራሒ ብዙሕ ፀገማት ከም ዘጋጥሞ ዘሎ እዩ ኣብዚ ሕጂ ክልተ ዓይነት ክትርኢ ትኽእል ኢኻ ኣብዚ ያዝካ ንርኢ ኣብዚ Allies are furious. Netanyahu's far right. While Hamas says it views the proposal positively, Netanyahu's far-right allies are furious. It is a reckless deal. There is no total victory except a total defeat for Hamas. በዓል እዚኦም ሕጂቲ ቤንጋቪር ዝብልዎም እዚኦም እቶም ናይቲ የማናይ ክንፊ ናይቲ ኣኽራርነት ጫፍ ናይ ኣኽራርነት ናይ ዓለም ዘለዎ ሰብ እዚ ፍሉይ ንዕቀት ኣብ ልዕሊ ሰባት ዘሎ ኣብ ልዕሊ ፈለስጢማውያን ከምዚ ብሓሳቡ ወይ ገለ ይኮነም ብኣፉ ዝተዛረቦ መዓት እዩ ዘሎ ንኸተምፅኦ ስለ ተሰክፋት ዝንበረ ብዙሕ ኣፀያፍ ነገራት ዝገብር ሰብ እዩ ሓላፊ ኮይኑ ድማ ናይ ናሽናል ሴኩሪቲ ከዓ ሓላፊ እዩ ኣብቲ ፓርቲ ናይቲ ነተንያሁ ኣብ ስልጣን ኣምፅኦም ዘሎ በዓል እዚ ደጋጊፎም እዮም ናቱ ፓርትን ናይ ገለን ኮኦሌሽን ኮይኑ እዩ ስለዚ ጠቕላላ ውግእ ጠጠው እንትሕሪ ኢሉ ንሕና ምሳኻ የለና ንብለሎ እዚ ሕጂ ናብ እዚ ነተንያሁ ኩሉ እዚ ወርሒ ዝቐፀሎ ውግእ ንስልጣኑ መናውሕ እምበር ንእስራኤል ንምድሓን ከም ዘይኮነ ኩሉ ሰብ ፈሊጥዎ ኣሎ ከምኡ ንኸይትብል ግን እቲ ሚድያ ዓቢጦሞ ስለ ዘለዎ ንሕና ንብል ኣለና እንዲና ሜይንስትሪም ሚድያ ግን ከምኡ ኢሎም ክዛረቡ ይክእሉን እዮም ኩላታ ናይ ዕድመ ስልጣኑ ነተንያሁ ኣብታ ውግእ እያ ትምርኮስ እታ ውግእ ጠጠው እንድሕር ኢላ ክቕኒ ይኮነን ኣብ ስልጣን እሱ ጥራይ ዘይኮነ ብዙሕ ገበናት ኣለዎ ብኡ ክኸስዎ ዝኽእሉ ዋላ እስራኤላውያን ንኣብነት ነቶም ሆስቴጅ ተታሒዞም ዘለው ነቶም ጅሆ ተታሒዞም ዘለው ቀደም ከፍትሖም ይኽእል ነይሩ ቀደም ክፍትሑ ሓማሲ ውግእ ምስ ጀመረ ኣብ ክልተ ሰሙኑ ገለመለ ኤክስቼንጅ ክንገብር ንኽእል ኢና ኢሎም እዮም ሳብ ሕጂ ዝኣበየ ንሱ እዩ ነይሩ ስለዚ ናይቶም ኩሎም ኣብ ከምኡ መንገዲ ተታሒዞም ከለዉ ዝሞቱ ናቶም እውን ክሱ ክህልዋ ኣብ ውሽጢ እስራኤል ስለዚ ብዙሕ ፀገማት ብብዙሕ ዲፕሎማስያዊ ፀቕጢ ከም ዘለዎ ካብ ስልጣኑ ክባረር ከም ዝኽእልን ወይ ድማ ብስልጣን ነዊሕ ዕድመ ክህልዎ ከም ዘይክእልን እዩ ዝንገር ዘሎ ጂ እዚ ብክልቲኡ ገፅ ሪና ያለና እስራኤል ትበሃል ሃገር እንታይ ምዃና ድማ ንኽበርሃላ ኢለ ዘምፅእ ዘለኹ እዚኦም እዮም እቶም ኣብ ማእከላይ ምብራቅ ዲሞክራሲያዊት ሃገር ፍትሓዊት ሃገር ዝብሉ ካብዚኣቶም ንላዕሊ ገበን ዝፍፅም ግን ኣይረኣናን ካልኦት ሃገራት ብሰላም እየን ዝነብራ ዲሞክራሲ ሃለወ ናይ ሃለዎም ዘይገልፅ እዚኣቶም ግን ናይ ብሓቂ ጨካናት እዮም ኣብ ልዕሊ ፈለስጢን ዝገብርዎ ዘሎ ጥራይ ተሪኻ ኣነ ዝገርመኒ እቶም ኣብ እስራኤል ዘለው ህዝቢ ኤርትራውያን ዋላ ንዓታቶም እዮም ኮ ተሳድድዎም ነይሮም ማራዮም ከሳድዱ ማለት ንዝኾነ ስደተኛ ብጣዕሚ እዮም ዘሳድዱ ግን ዳርጋት እስራኤል ዝበሃል ኣብ ሓንጎል ናይ ሕብረተሰብና በቲ ናይ ክርስትና ከምኡውን ምስልምና እኳ ካትክልኒ ብመንገዲ ክርስትና ግን ኢየሱስ ክርስቶስ ኣብኡ ስለ ዝነበረ ኣብኡ ተወሊዱ ስለ ዝዓበየ እዚ እውን ንባዕሉ ኢንቨስቲጌሽን ዘድልየ እዩ ምክንያቱ ኢየሱስ ክርስቶስ ከምዚኦም ዓሌት እዚኦም ኣይኮነን ነይሩ ኣርኪኦሎጂካል መፅናዕቲ የድልዮ ባይ ወይ ኣብ ዝቐረባ ግዜ ካብ ራሻ ዝወፀ ብዙሕ ዶኩመንትታት ነይሩ ክርስትና ስቶም ክርስቶስ ፀሊም ከም ዝነበረ ዝገልፅ ዶኩመንትስ ሪሊዝ ገይሩ ነይሩ ቭላድሚር ፑቲን ኣብ ካልእ ግዜ ከም ዝኣልኩም ወይ ሪኢኹሞ እንተለኹም እውን እስከ ሪኢኹሞ እንተለኹም ሓበሬታ ቡኒ እዚ ናይ ዓመታት ተዓብዩ ዝነበረ እቲ ክርስትና እቶም ክርስቲያን ዝበሃሉ ፀለምቲ ከም ዝነበሩ እዚ ሕጂ ዘሎ እስራኤል ኢሎም ምልክት ዝገብርዎ ዘሎ ኩሉ ነቲ ፃዕዳ ሱፕሪዮሪቲ ነቶም ፃዓዱ ንምኽባር ዝግበር ምዃኑ ሕልፍ ሓሊፎም ነቲ ክርስቶስ ገለ ስእልታት ክገብሩ ከሎ ምዕራባውያን ብሎንድ እዮም ዝገብርዎ ሪኢኹሞ እንተኮይንኩም ፃዕዳ ንማርያም ፃዕዳ ፀጉሪ ከም ዝነበራ ሺ ዋዝ ኖት ዋላ እስራኤላዊት ተኮይና ብሎንድ ይኮኑ እስራኤላውያን ስለዚ ኩሉ እቲ ነገር ከመይ ገይሮም ናብ ፃዕዳ ከም ዝቀየርዎ እቲ ታሪክ ዋላ እቲ ናይ ግብፂ ታሪክ ዝበሃል እዚ ናይ ፒራሚድስ ገለመለ ፀለምቲ እዮም ነይሮም ኣብቲ ግዜ እቲ ግን ኩሉ ነገር ናይ ፀሊም ታሪክ ተደምሲሱ ፃዕዳ ከም ዝገበሮ ጥራይ ከተፍልጥ ክትክእል ኣለካ ኣብ ዓለም ነቲ ናይ ፃዓዱ ልዕልና ንኸተንፀባርቕ እንድሕር ኮንካ ስለዚ ነዊሕ ኢንቨስቲጌሽን ሓንጎልና ብዘይተዓደነ መንገዲ እዮም ፀቕጢ ፈጢሮምልና እቲ ፃዕዳ ፍሉይ ሓንጎል ከም ዘለዎ ክቡር ስለ ዝኽእል ብዙሕ ዝፈልጥ ምዃኑ ፈጣሪ ምዃኑ ንኸንፍቱ ኢሎም ብዙሕ ነገር እዮም ገይሮም እቲ ፅቡቕ ነገር ግን ኣብዚ ሪል ታይም ንሪኦ ስለ ዘለና ኣብ ኤሮፓን ኣሜሪካን ኮፍ ኢልካ ተለካ ድማ ትሪኦም ኣለካ ምሳኻ ዝሰርሑ ዘለውን ፃዓዱ እዮም ማለት ንፍዓት የለውን ኣብ ፅቡቕ ዝሰርሑ የለውን ማለት ኣይኮነቶም ምሳኻ ፅሬት ትሰርሕ ተለካ ፅሬት ዝሰርሑ ፃዓዱ እውን ኣለዉ ወይ እውን ኣነ ንኣብነት ኣብ ስዊስ ይነብር ኣለኹ ኣነ ክመሃር ከለኹ እቲ ዩኒቨርሲቲ ክመሃር ከለኹ 25% ናይ ስዊስ ጥራዮም ኣብቲ ዩኒቨርሲቲ ክመሃር ዕድል ዘለዎም ስለዚ ምስቶም 25% ናይቶም ህዝቢ መንእሰያት ማለት እዩ ክመሃር ዕድል ነይሩኒ ፍሉያት ከም ዘይኮኑ ድማ ርኦም ዋላቶም 25 ዝበሃሉ ተራ ሰባት ምዃኖም ዝኾነ ኤርትራዊ ከምኡ ዕድል ተኸፊትካሉ
يجانن يكون زلوا زخونة إيرتراوي تعدل تدحر كفيت قالوا مع ريوم ويل عليهم خيط كم زغل رجس أنيا خويني ينقركم سبيشال زبها الحنقول يلا من البعض كالا يروبا فليفز بلا أبسويس نايسرح مينتاليتي العلز بلا مينتاليتي نايسرح له من البعض أبزتنا برد فلتوم يوم تعميم تعرامات لا زخون يكون أوروبا وساعات يمسرحوا أبصراحة دما زلوا مرة صبغ كابهم كابسويس كنا مهارون نغل بزح الله أنا وصل زنبر نايسرح منفس علوهم كبرنا يسرح علوهم بات زخون إيرتراوي تعدلت انتهي كايو تمدرخ تخفيت قالوا ما عريب كونا دركم زخل كنت عاب ترون كلونا يكون نيجي لما لا سابتي ميجر أرسناتنا زي نقرأ مقدنا أندروزل. Russia is currently in the midst of a new offensive in Ukraine, one that could change the very course of the war. The goal is simple. سمعتنا أوحاتي عقلنا حبرم فرعنا قسنا حقر أخا ولدنا نسخاس نزخو قدمت وحاسا أخبار مننتو زيد الفرد عداتو ولا سمرس ورستو سعر صنعاتو مغنتو أخبار مننتو زيد الفرد عداتو ولا سمرس ورستو سعر صنعاتو مغنتو سراوي قلبي نبي حكي I don't know كمان تخونكم نبي حكي لبخاز تنكفوها تي بقعت تي أقاوما أكايدا الراجزة الزاربا it's just incredible بزحنا يرترا مارشين باند كم لغفيتاي كوننزي بأزيو high definition quality كاميرا سلزي كده حزول لمبر it's just amazing تبقعت زلوهم إذن بعلو حدا نالوتا في يوتيوب تاتيو ما عدو ددري زلو سراويت مارشينج نايكوسنا تبهله it's a very interesting نتي بقعت نايت سراويت نمنت برا إذا خاصل نايت هاجري خانة قد ميت تمت دي خانة بقع زخانة تسقطت لنا من سينا زي بقع زخانة سراويتيو سلازي زي أبقد مع عالم كفلا زلويو عقم كم زلوا بقعت كم زلوا لذي it's beautiful كم زجيرو تبغى جيرو كسرح كله ايرلينكس وسدوسقمتي كابون العلون بقربت إن فلايت استوهيبا بتبغى كونديشن استسايل تسلي بخمسة سنيدو أبي تب كورد أب سفل على إدماء تعينت سراويت تعينت بقعت كم زلوا أبز حلفوا نجيركم نيره إيرترا تزبالة أكاديمي نيجو تحضراوي كنتات كتفتر تخل هاجر نساء it's very clear to me every time زعبوك حسب كلهم إيرترا نوح tradition ناي سراويت اللوايا زغا فتي هذا يكون تجديد زعتو تصل زغني سلذي we need to نتي زلكات أجاتات أتوكير كسر حلو تزبالة أيو سلذي تي نبي حكي تي حركة بتي fully بق عزلوا إيرترا زتوخينو competence ناتكا بس أنت حرخينو competitive advantage زلكا زتوخينو بزحات هجرات أبتزوبات رئيسي I mean كل لا يدلنا الصومال بقع زخنة سراويتنا كم عبولك كبيرترا كم هارو كم زغلو السودان كبيرترا كم هارو كم زغلو دبوب السودان كبيرترا سلطنة خوز كم زغلو كبابينا زلو ترى يدبلكم إثيوبيا ده حنس قال لنا تعبيد كاس زلو نعمنا وسعيو قالوا تجراتون أو متيوم فولي زخنة وتدراوي بقعت كوز زغلو كلو خم زغلو رجز أنيا نتايجن ماركتينج يتليوزي أب ناي ديفنس كونفرنسز ناخدك كرعي له زغلن كوهب زغل سلطنان تاريخنا يرترا مور بوش كبر تتخيلوا this is one thing مغنياتو تنا أمريكا military universities بتعمي وكبر زلوا وحدات سبات يوم أو كأتو زغلو سلزي military زبالة بيرترا one of the زبالة عودنا يسرح كونز جنبوي زبالة توب كم زنا أمريكا نفعات سبيشال هايلو زلوا من أبت ميليتار زاتو كابت ميليتار واتش يوم دم أبت قطبة بقول لك وانا شافوا زغلو لك كم دم ميليتار نيرترا نحوارو مالتيو زيوم بقع السراويت من سيازاتولو
ዝበለጸ ብቅዓት ዘለዎም ብዝበለጸ ደሞዝ ብዝበለጸ ኣናባብራ ክነብሩሉ ዝኽእሉ እንድሕር ጌርናዮም እቲ ሜንታሊቲ ናይ ሰራዊት እቲ ናይ ሓይሊ ናይ ስትራቴጂ ናይ ውግእ ዓቕምን ብቅዓትን ተመክሮን ታሪኽን ስለ ዘለዎ ንዑ ኮምባይን ጌርካ ሓደ ኣገዳሲ ጽላት ናይ ኣብ ኣፍሪካ ብኣፍሪካ ደረጃ ፀብለልታ ክንሪእየሉ ንኽእል ልዕሊ ኩሉ ድማ ቴክኖሎጂ እናወሰኽካሉ እንድሕር ከይድካ እዚ ኩነታት እዚ there is a very important concept ኣብዚ እቲ መንእሰይ ድማ ብዓይኒ ከምዚ ክሪኦ ኣለዎ እቲ ሰራዊት ኩሉ ግዜ ከምዚ ትምህርቲ ዘዝሓመቐ ወይ ገለመለ ነጥቢ ዘየምፅእ ዝኾነ ዘይኮነ ኖ ብቁዓት ብትምህርቲ ብቁዓት ብካልእ ኢንቴሊጀንስ ዘለዎም ሰባት ልክዕ ከም ኣብ ካልእ ፅላት ዝኾኑ ከምቲ ኤርፎርስ ዘለካ ከምቲ ማሪን ኮር ሓይሊ ባሕሪ ዘለካ ሓይሊ ምድሪ እውን ልክዕ ከምኡ ፀብለልታ ብዘለዎም ሰባት እንድሕር ኮይኑ ንሓዋርታ ይኹን ብቁዕ ዝኾነ ሰራዊት ይህልወካ ብቁዕ ዝኾነ ሰራዊት ተለካ ድማ እቲ ሃገር ኩሉ ግዜ ብሰላም ናይ ምንባር ዕድላ ዝበለፀ ይኾን ብፍላይ ከም ኤርትራ ንእሽተይ ሃገር ጠመትታ ብዙሓት ስለ ዝኾኑ ነዚ ዘለና ፀጋ ንቅድሚት ክድፍኣሉ ክኽእል ኣሎ let's go back to now please compliment ክደፍለዩ ነዞም ፅሩባት ናይ ብሓቂ ፍሉይ ዝኾነ ኣቃውማን ኣሰላልፋን ዘርእዩና ፅኑዕ wants to take more land to pressure Ukraine to come to the negotiation table. However, halting the war could come at a cost for Ukraine. The Russian president wants a ceasefire based on the ፑቲን ብዝተፈላለየ ግንባራት ገይሩ ተሪር ዝኾነ መጥቃዕቲ ፈንዩ ከም ዘሎ እዩ ዝንገር ቅድምናዊ መኻድና ግን እዚኣ ኣርስቲ እዚኣ ኣብ ለንቀነ እዚኣ እስከስምዖ The news this morning, Stuart, is that China has actually denied deal with Russia, but he seems to also be annoyed with China. Well, the news this morning, Stuart, is that China has actually denied that it's doing anything wrong. And ምዕራባዊ ሚድያ ብፍላይ ናይ በዓል ፈረንሳይን ኤውሮፓን ኣንጻር ቻይና ልክ ነቲ ናይ ብዘለንስኪ ስጉምቲ ተተቐቢሎም ንሱ ነቲ ንቻይና መሳርሒ ናይ ቻይና ኮይኑ መሳርሒ ናይ ፑቲን ኮይና ኣላ ቻይና ንካልኦት ሃገራት ድማ ኣብቲ ናይ ሰላም ኮንፈረንስ ንከይሳተፉ ፀቕጢ ትገብር ኣላ ኢሎም ብዘይ ዝኾነ ይኹን ጭቡጥ ጭብጢ ዘይብሉ ዝኸሰሶም ንዑ ተቐቢሎም ካቶ ድሕሪ እዚኣቶም ነቲ ንሱ ዝበሎ ከራጉዱ ስምዕዎም ኤግዛክትሊ ዘ ሴም እዩ እቲ ኣጀንዳ ዘለንስኪ እውን ብኣሜሪካ ተዋሂብዎ ንቻይና ንምስይጣን ዝዓበየ ኣጀንዳ ስለ ዘሎ ኣብዚ እዋን እዚ ኣብቲ ኮንፈረንስ ከም ዝመፅእ ገይሮም ኣብቲ ኤስያውያን ዝእከብሉ ኮንፈረንስ ከይዱ ኣብ ኣፍ ደጊኦም ኮይኑ ንቻይና ክኸስስ ዝኸፋ ይበሎን እንጂ እዚ ድማ ኣካል ናይቲ ኣጀንዳ ናይ ምዕራባዊ ዓለም this is all the problem, I think, as far as relations go between Ukraine and China and the West, because I think what Volodymyr Zelensky is feeling is that China is really playing a double game. At one stage, it's saying that it's not supporting the Russian war effort, that it remains neutral in the conflict in Ukraine. That's already irked the Ukrainians who believe that China should be more vocal in criticizing the Russians. At the same time, China is still taking advantage of its trade deal. ኣይ ኣነስ ግርሚ ዝብለኒ እቲ ኣጠማምታናቶም ኣተሓሳስባናቶም ዘረባናቶም ብፍፁም ከዓ ክትርዶም ዘይትኽእል ቻይና ንፑቲን ክሳብ ሕጂ ወታደራዊ ደገፍ ኣይገበረሉን ሲምፕል ኣስ ዳት እዚኣ ከመይ ጌራ ትኸብዶም ዘላ ንክውሕጥዋ ቻይና ንግዲ ነይርዋ ምስ ራሻ ተቕፅለላ ነዳዲ ናይ ራሻ የድልያ እዩ እሱ ውይ ዘብሎም ዘሎ ነዳዲ ናይ ራሻ ተጠቂማ ቻይና ብሕስር ዝበለ ካብ ዕዳጋ ገዚኣ ኣብቲ ፋብሪካታት ትወስለ ዘላ እቶም ፋብሪካታት ናቶም ድማ ብሕስር ዝበለ ብሉፅ ዝኾነ ስራሕ ሒዞም ንዕዳጋ ይቐርቡ ስለ ዘለዉ ብፍፁም ሰም ክወዳደሩ ስለ ዘይክእሉ ዘለዉ ኩሉ ቻይና ዘብሎም ዘሎ እምበር ቻይና ኣፅዋር ኣይኮነን ትባደላ ንራሻ ራሻ ነብሳ ዝኽኣለ ሱፐር ፓወር እያ ነዚ ንምእማን ኮይ በይና ራሻ ስዕራቶም ኮይ ሙሓጥ ኣቢዎ እጅ በይና ራሻ ስለ ትስዕሮም ዘላ ንቻይና ከተልግብ ኣለካ ቻይና ሓጊዛታ ልክዕ ከምዚ ንሓደ ትንዕቆ ዝነበርካ ሰብ በይኑ ሰዓረካ ኖ ሓጊዞም እምበር ካሁን ኣይክእልኒ ኢልካ ነቲ ክውንነት ክትቅበሎ ዘይትኽእል ልክዕ ከምኡ ድማ ከምኡ ኣጋጢሞም ዘሎ እጅ እንታይ እዮም ዝብሉ ዘሎ ቻይና ሲ በቃ ካብ ራሻ ክትእለ ኣለዋ ንሕና ኣፅዋርና ኩሉ ገንዘብና ኩሉ ዝከኣለና ንዩክሬን ክንባን ክነጥቃሊና ኩሉ ክንባይና ዘለናን ዘይብልናን ተለቂሕና ክንባይና ካብ የምፅኦም ብለው ዘይተለቂሖም እዮም ዝብሉ ዘሎ ቻይና ግን ተራ ንግድናታ ምስ ራሻ ከተቋርፆ ኣለዋ ምክንያቱ ኮምፕሊትሊ ክትንፀል ክትክእል ኣለዋ እታ ራሻ ትበሃል ሃገር ምንታይ ክንስዕሮ ንፑቲን ቻይና ድማ ነው ዋላ እውን ከምኡ እንተትብሉና ይምገበርክዎን ትብሎም ኣላ ምክንያቱ ንራሻ ውዲቕኩም ተኣኪብኩም ንዓይ ከተውድቑ ትመፅእ ምዃንኩም ፍሉጥ ስለ ዝኾነ እያ ትብሎም ዘላ ፍሉጥ ነገር እዩ እዚኦም ድምሲ ሎሚ ተኣኻኺቦም ንቻይና ንራሻ ከውድቑ እዮም ዝፍትኑ ዘለዉ ራሻ ምስ ወደቓት ስትሬት ንሳ ሓንቲ ደቂቕ ከይከሰሩ ናብ ቻይና ክሰግርዎ እዮም ነቲ ኤነርጂ እቲ ኣኻኺቦም ከይዶም ስለዚ ቻይና ድማ ፅቡቅ ጌራ ትፈልጦ እዚ ሓድሽ ነገር ኣይኮነን ቅድሚ ሕጂ መስገደል ዘሕለፍዋ ህዝቢ ሶም እዮም ኤውሮጳ ዘይበደሎ እቲ ሃገር የለን ኣብ ኤስያ ይኹን ኣብ ኣፍሪካ ስለዚ ነዚኦም ኣሜንካ
ነቲ ካልእ ምሳኻ ሕማቕ ታሪክ ንዘይብሉ ሃገር እሞኻ ጎረቤትካ ንዝኾነ ብመሬት ጎረቤትካ ንዝኾነ ናይ ከምኡውን ኣይዲዮሎጂካሊ ዝቐረበ ንሃኻ ክልቲኦም ኮሙኒዝም እዮም ዝኽተሉ ራሻ ይኹን ዋላ ቻይና ዋላ እኳ እቲ ቁጠባ ናቶም ናብ ካፒታሊዝም ዝዘዘየ እንተኾነ ኣይዲዮሎጂካሊ ግን ናይ ኮሙኒዝም ኣተሓሳስባ ዘለዎም እዮም ነቲ ናይ ኣሜሪካ ኣተሓሳስባን ኣካይዳን ድማ ኣይደልይዎን እዮም ስለዚ ብዙሕ ዘመሳሰሎምን ዘቀራርቦምን ኣሎ ኣብ መንጎ ማትዮም ሓዊ ንምፅሕታር ግን ሓንሳብ ዘለንስኪ ይሰድሎም ሓንሳብ ድማ ናይ ፊሊፒን ይሰድሎም ስለዚ ቀሊል ኣይኮነ እቲ መስርሕ ኣብ ዓለም ዘሎ with Russia and providing spare parts to the Russians that then they can use to build missiles and to build drones and all sorts of equipment that they can then use in the war in Ukraine. This is something that the Ukrainians say they would like to see ended. And so what I think the feeling from Ukraine is, and also from Volodymyr Zelensky, is that China could certainly do more. And on top of that, because there is this big summit coming up in a couple of weeks' time in Switzerland, that so ከምዚ ትሪእዎ ዘለኹም ኩሉ ነገራቶም ንምንፃል ናይ ራሻ ዝተገበረ ሕጂ ድማ ኣብዚ ኮንፈረንስ ናይ ዙሪክ ናይ ስዊስ ዝብልዎ ዘለው ኣብዚ ወርሒ 6 ክካየድ ዝበሃል ዘሎ ኣብኡ ቻይና ይኹን ዓበይቲ ሃገራት ካልኦት ክሳተፉ ስለ ዘይደለዩ ናይ ብሓቂ ዲፕሎማስያዊ ውድቀት የጋጢሞም ምክንያቱ ንሳቶም ተኣኪቦም ነቲ ዝገበርዎ እገዳ ይሰርሓሎምን ተወሳኺ ክገብርዎ ዝኽእሉ ነገር የለን ንቻይና ይኹን ንገለገለ ካልኦት ግን ፀቕጢ ፈጢሮም ተወሳኺ ናብቲ እገዳ ናቶም ንክእትውዋ ምን ራሻ ንኸነፅሉ እቲ መደብ ነይሩ ፈፂሙ ግን ክሰርሓሎም ኣይከኣለን እዚ እቲ ውድቀት ናይቲ ኣሜሪካዊ ሄጀመኒ ወይ ከዓ by the way ኣሜሪካ ለንቀነገራቶ ዘላ ነግረ መንገዲ ከምፃልኩም look at this one ኣብ ምንታይ ደረጃ ተበፂሖም ዘሎ so much about democracy developing, and this is former US Marine Corps intelligence officer Scott Ritter, who's been a frequent guest right here on RT, has been removed from a flight stateside. This is just after he boarded the plane. He had been planning to head to the upcoming International Economic Forum that is going to be held in Russia's northern capital, St. Petersburg. So ኣብ ሰንት ፔተርስበርግ ዝካየድ ዓመታዊ ኢኮኖሚክ ፎረም ዝበሃል ናብኡ ክሳተፍ ዝሓሰበ ስኮት ሪተር ሰሚዕኩም ኣለኹም ክንደይ ግዜ ኣብዚ ኣምፂአልኩም ኣለኹ ሓደ ካብቶም ፕሮሚኒየንት ፖለቲሽንስ ናይ ፕሮሚኒየንት ኮሜንቴተርስ ነዚ ኩናት እዚ ፅቡቅ ገይሩ ዝፈልጦ ወታደራዊ ሓላፊ ዝነበረ ናይ ኣሜሪካ እዩ ካብ ኣሜሪካ ናብቲ ኮንፈረንስ ክኸይድ ኣብ ኤርፖርት ፓስፖርቱ መንጢሎሞ መንጢልዎ ስለ ናይ ኣሜሪካ ስቴት ዲፓርትመንት ዝበሃል ስለምንታይ እንተበሎ መልሲ የለን እዚ እንታይ ማለት እዩ ዕፈና another level በፂሕ ትዕፈና ናቶም ሰብ እዚ ኣሜሪካዊ ሙሉ ብሙሉ በኣሜሪካ ዝምራሕ እዩ ግን ነቲ ኩናት እስራኤል ትገብሮ ዘላ ከምኡውን እቲ ኣብ ዩክሬን ዝግበር ዘሎ ጠቕላላይ ክተቐበሎም እዚ ጌጋ እዩ ስለዚ ፍሪ ፕሬስ ኣለዎ ወይ ከዓ እዚ መሰል ናይ ድምፂኻ ምስማዕ ገለመለ ነው ድሕሪ ቁሩብ ከዓ ኣሲሮም ክንሰሚዕና ተጋጊ ከማን ክሳዕ ሕጂ ኣሜሪካ ዝነበረ he should have gone ስለዚ እንታይ ማለት እዩ እዚ ማለት ዓብይ ብቅዓት ዘለዎ እዩ ብዙሕ ፍቃድናት ቪድዮታት ኣምፂአልኩም ነይራነ ብዙሕ ሓበሬታ millions and millions ሰብ ይስዕቦ millions ቪድዮታት ናቱ ኣብ ሓፂር ግዜ ናብ ኣማይተ ሸሓቲ ዝኸይድ ምስ ካልኦት ኢንተርቪው ዝገብሮ ማለት እዩ ስለዚ ፅልዋ ዋላ እንተኣሰርዎ they are losers ምክንያቱ ኩሉ እቲ ክገብሮ ዝኽእል ሓበሬታ ፅልዋን ገይርዎ እዩ ኦልሬዲ ንብዙሕ ሰብ ቀይር እዩ ብዙሕ ሰብ ነቲ ኩናት ናይ ዩክሬን ይኹን ናይ እስራኤል ብትክክለኛ ስእሉ ክጥምቶ ከም ዘሎ ገይሩ እዩ ስለዚ ኣብዚ ዋን እዚ ዝተረፈ ነገር የለን ግን ኣብ ካልእ ኢንተርቪዋት ናቱ ሰሚዐ ነይረ ኣብዚ ኮንፈረንስ ንክሳተፍ ኤክሳይትድ እዩ ነይሩ ናብዚ ይኹን ኣብ ሰንት ፔተርስበርግ ከምኡ ድማ ኣብ ካዛን ዝግበር ናይ ብሪክስ ኣኼባ ንክሳተፍ ብዙሕ መደባት ከም ዘለዎ ገሊፁ ነይሩ ልክዕ ንዑ ስለ ዝረኣዩ ነዚ ድማ ፓስፖርት መንጢሎሞ ማለት እዩ ስለዚ እቲ ዲሞክራሲ ዶ ነፃ ሓሳብካ ምግላፅ ዶ ገለ ዶ ዝበሃል ኩሉ ወታደር ኣይኮነን ኣብዚ እዋን እዚ ሲቪላዊ ሰብ እዩ ሰብ እዚ ሲቪላዊ ሂወት ዝነብር ዘሎ እዩ ኩሉ እቲ ክበሃል ዝኽእል ኢልዎ እዩ ግን እንታይ እዩ ኣብኡ ኸይኑ ከይከይድ ሓፁር በሃል እዚ ስለዚ እቲ ኩነታት ከም ዘለዎ ክርዳእና ክኽእል ኣሎ ክሳዕ ክንደይ ተጠማዚዙ ይኸይድ ከም ዘሎ This coming weekend, no reason was given why he was denied the right to fly. Well, let's cross live now to former NYU professor and author of Google Archipelago, Michael Recton-Val. Thank you very much for joining us on RT International. Just quickly, obviously this story is breaking in the last hour or so. Scott Ritter, regular contributor here to RT, kicked off a flight as he was trying to leave the US to head eventually towards Russia. What more can you tell us about the potential underlying political motives that could be behind his removal here? Well, Scott Ritter's been a very, very vocal critic of the execution of the war in Ukraine, and he has said many times
that there is no way for Ukraine to win, and that this is completely crazy, this war, and that it's feeding Ukrainians into the maw of death, and without any reason. There's no way this war could be won. Also, he's been a very vocal critic of ከምዚ ንሪኦ ዘለና ነቲ ኩናት ናይ ዩክሬን ኣብ ሰፊሑ ዝተዛረበሉ እዩ ዩክሬን ብፍጹም ኣንጻር ራሻ ክትዕወት ኣይትኽእልን እያ ተቐላጢፍካ ብሰላም ክውዳእ ክኽእል ኣለዎ እሱ ጥራይ ግን ኣይኮነን መዓት ሰባት እዮም ዘለዉ ዓበይቲ ስኮላርስ ካላሎ ጃጅ ዝብልዎ ጃጅ ናፖሊታኒዮ ዝበሃል ንሱ እውን ናብታ ፍላይት እናኸደ ከሎ መሊሶም ኣሎ ብዙሓት ኣሜሪካውያን ናብቲ ኮንፈረንስ ክኸዱ ዝሓሰቡ ኣብቲ ኤርፖርት ፓስፖርቶም ተመንጢሉ ከም ዘሎ እዩ ዝንገር ዘሎ ስለዚ እንታይ ኢና ንርኢ ዘለና ኣሜሪካ ሓድሽ ፈይስ ተኣቱ ከም ዘላ እዚ ከዓ እቲ ንኻልእ ዓለም ዝብልዎ ዝነበሩ ኩሉ ባዕሎም ይገብርዎ ከም ዘለዎ ኣንጻሮም ነዝተዛረበ ፕሬዚደንት ናይ ኣሜሪካ ክኸውን ክወዳደር ዝሓስብ ዘሎ ዶናልድ ትራምፕ ናብ እስር ቤት ክእትውዎ ከም ዝኽእሉ ስለዚ እቲ ሃገርቲ እያ ዲሞክራሲ ዶ ገለ ዶ ዝበሃል ካብ መዓልትና መዓልቲ እቲ ኢምፓየር እቲ ንግስነት ይወድቕ ይዓኑን ስለ ዘሎ ካብ መዓልትና መዓልቲ ናብ ሓደገኛ መንገዲ እዮም ዝጓዓዙ ዘለው እዚ ከዓ ናበይ ክበፅሕ እዩ ብኸመይ ክውዳእ እዩ ዊ ዶንት ኖ ግን ኣካይዳ ናቶም ዲክላይኒንግ ዝወድቕ ዘሎ ንግስነት እዩ ኩሉ ነገራቶም ኣንጻርቲ ሶም ዝኣምንሉን ዝብልዎን ኩሉ ነገር ብኩሉ መንገዲ እዮም ዝኸዱ ዘሎ እዚ ኩነታት እዚ ክቕይርዎ ይክእሉን እዮም ምክንያቱ ሓደ ፍርቂ ህዝቢ ኣሜሪካ ልዕልዩ እውን እንተኾነ ነቲ ኣካይዳ ናይቲ ፖለቲካ ጠቕላላ ፈንፊንዎ ዘሎ እዩ ኩነታት መናሃብሮ ናይ ኣሜሪካ ኣዝዩ ከቢድ ከም ዘሎ እዩ ዝነገር ምናልባት ኣብዚ ሓደ ሰባት ኣለዉ ኣብ ኣሜሪካ ዝቕመጡ ሓበሻ ነቲ ኣሜሪካ ካብቶም ኣሜሪካውያን ንላዕሊ ዓዶም ገይሮም ስለ ዝወስድዋ ድዩ ኣይርዳእንን እዩ ዝበዝሕ ተኸታታልናተይ ከምኡ ዘይኮነ ይፈልጥ እየ ኣሜሪካ ንህዝቢ ኣሜሪካ እውን እኳ ፅቡቕ ዘይትገብር ንህዝቢ ኣሜሪካ ፅቡቕ ዘይትገብር መንግስቲ ዘለዋ ኣብ ኣሜሪካ ስዊስ መንግስቲ ስዊስ ንህዝቢ ስዊስ ብጣዕሚ ዝሓሊ ከም ድሌትካ ክትዛረበሉ ትኽእል ኢኻ ግን ኣብዚ ዓዲ እዚ ብፓርክ ክትሓልፍ ከለኻ ምናልባት ኣብ ስዊስ ዝቕመጥ ይፈልጦ እዚ ብፓርክ ክትሓልፍ ከለኻ እቲ ኩርሲ ዝቕይርዎ ዘሎ ኣብቲ ፓርክ ዘሎሲ ስለምንታይ ይቕይርዎ ለሎ ኢልካ ክትሓስብ ሓድሽ እዩ ዘሎ ጥዑይ እዩ ዘሎ ኣነ ባዝል እየ ዝቕመጥ ባዝል ብፍላይ ከምኡ እዩ extremely እዮም ዝከላኸንዎ ኣብ ገለ ቦታታት ምናልባት ኣብዚ ተደኺሞም ሰብ ከፍ ክብሉ ክእሉ እዮም ኢሎም ቦታታት ገብሩ እዮም ምናልባት ኣብ ካልእ ግዜ ቀሊሃ ከም ፃልኩኝ ኩሉ ግዜ ኢና ንግረም ንሕና ወክ ክንገብር ከለና ዋው ኣታ እዚ ከዓ እጅ ሓሲቦም ኩሉ ግዜ ሃሩር ተገይሩሎም ሰብ ኣብዚ ሻወር ክገብሩ ክእሉ እዮም ይብሉ ሓድሽ ኢኖቬሽን ኣብ ዝሓለፈ ሳመር ንኣብነት እንታይ ምፅኦም ነይሮም ሃሩር ክኸውን ከሎሲ ገለ ቴክኖሎጂ ሓንቲ ሓፂን ዓይነት ገይሮምሲ በረድ ዓይነት ዛዕዛዕታ ተውፅእ ኣብ ጥቃሚ ዝበፅኣ ካብቲ ግዜ ሃሩርሲ ከምዚ በረድ ከምዚ ኣብ ፍሪጅ ዘሎ ገዛ ፍሪጅ ክፍት ምስ ኣበልካዮ ዝወፅእ ሃፋ ከምኡ ዓይነት እያ ተውፅእ ብምንታይ ኸትመ ብሶላር ጌራኻ ኤነርጂ ትወስድ እንታይ ማለት እዩ ነቲ ፀገም ናይቲ ህዝቢ ንምፍታሕ ቬሪ ፕሮኣክቲቭሊ እዮም ኢንጌጅ ዝገብሩ እቲ መንግስቲ እየ ዝብለኩም ዘሎ ካምፓኒታት ኮርፖሬሽንስ ኣይኮኑ እዞም መንግስቲ ናይቲ ካንቶናት መንግስታት ነቲ ፀገም ናይቲ ህዝቢ ንምፍታሕ ኩሉ ኤነርጂ ናቶም ኣብኡ እዩ ዘተኮረ ስለዚ ክብርለኒ እቲ መንግስትና ኣብዚ ዘሎ ገንዘብካ ታክስ ምስ ከፈልካዮ ኣፕሪል ኣብቲ ዓዲ ኢንቨስትድ ኮይኑ ውፅኢት ከምፅኢኻ ትርኢ እቲ ኣብዚ ኣነ ዝቕመጠሉ ከተማ እቲ ፓር ኣነ ክመፅእ ከለኹ ቅድሚ 15 ዓመትን ሕጂን ኮምፕሊትሊ እያ ተቐይራ እታ ከተማ ብዙሕ ነገር ተቐይሩ እቲ ውሕጅ ኣሎ በዚ ሓለፍቲ ገማግምናቱ ብዙሕ እዩ ተሰሪሒሉ ኮፍ መበሊ ውሑድ እዩ ነይርዎ ሎሚ መዓት ገይሮምሉ ዓመት ድማ ሓድሽ ኤዲሽን ሓድሽ ነገር ሓድሽ ፅባቐ ሓድሽ ኩርሲ ሓድሽ ገለበለ እናገበሩ መመሊሶም ኣትራክቲቭ እናገበርዎ ይኸዱ ከምዚ ዓይነት ነገራት ኣብ ኣሜሪካ ይረኣዩን እዩ ዝበሃል በዓል ኒውዮርክ ሲ every day video ካብ ኒውዮርክ ዝመፅእ ሓድሽ ተፈጠረ ዘይኮነሲ ክሳዕ ክንደይ ኣሪጉኹም ዘሎ ክሳዕ ክንደይ ተናናፁ ኣብቲ ሳብዌይ ናይ ኒውዮርክ ዘለዋ ኣዝየን እቲ ድኽነት እቲ ሆምለስነስ እቲ ኣብቲ ትሬን ስቴሽን ናቶም ዘሎ ግስርጥና ነዚታት ራይተን ትሬን ቁፅርናተን ውሑድ ምዃኑ ምክንያቱ መተካእታ ናይቲ ትሬይል እቲ መንገዲ ስለ ዘይተሰርሐ so much of trouble እዩ ዘለዎ ተዓዲ እዚ ኩሉ ከለዎ ግን ብዛዕባ ዝግደስ የለን ወወሲዶም ትገንዘብ ናብ ዩክሬን ወወሲዶም ገንዘብ ናብ እስራኤል ወወሲዶም ትገንዘብ እስራኤል ሳዚ ምዕብል ሃገር ኢና ኣብነት ከምዮም ዝብሉ ኢንፍራስትራክቸር ናይ እስራኤል ኣዝዩ ፅቡቅ እዩ ምስ ናይ ኣሜሪካ ዝወዳደር ኣይኮነ ኣዝዩ ብሉፅ ቶፕ ኦፍ ተ ክላስ እዩ ግን ከምኡ ይኮነን እቲ ኣሜሪካ ዝበሃል ነቲ ህዝቢ ኣሜሪካውን እቲ መንግስቲ ማለት እዩ መንግስቲ ኣሜሪካ ዝበሃል ዘሎ ኣብዚ ሕጂ ዘሎ ነቲ ህዝቢ ኣብ ኣሜሪካ ዘለዎን ብትክክል ሰርቭ ክገብር ዝኽእል ሃገር መንግስቲ ይኮነን እዩ ዝበሃል መዓት ታክስ ይወስድ ገንዘብ ግን ናብቲ ሃገር ዘይኮነ ናብ ፈቆዶ ውግኣት ናብተን ካምፓኒታት ናይ ኣፅዋር ደፍርያ እዩ ዝኣቱ እዩ ዝበሃል ኤኒዌይ ብዛዕባ ብዙሕ ተዘርበ ግን ብዙሕ ትርጉም ዘምፅእ ኣይኮነን ሰለስተ ዓይነት ግንባር እዩ ዘሎ ሕጂ ብራሻ ክረአ ከሎ ሰለስተ ግንባር ሃርኪቭ ዶንባስ ከምኡ ድማ እቲ ሮበታይን ዝበሃል ዘሎ ማለት እዩ ስለዚ ብሰለስቲኡ ግንባር ፑቲን ይደፍእ ከም ዘሎ ሕጂ ድማ መበል ራብዓይ ግንባር ንኸይከፍት እውን ይፍራሕ ከም ዘሎ እዚ ኩሉ ሕጂ ዘካይድዎ ዘለዎ ድማ ካብዚ ፍርሒ ዝተበገሰ
while in the north, Moscow's troops are aiming to bring its troops within artillery range of Kharkiv city. In the south, the battle is on to recapture villages that were liberated during Ukraine's counteroffensive last year. Let's just understand the situation on the ground one by one. After focusing much of their forces this year on the east, Russian troops have launched a surprise offensive in the northeastern region of Kharkiv. On Sunday, in fact, Russia said it had taken over a key village in Donetsk and had struck Ukrainian forces in multiple directions, destroying their weapons and ammunition depots. And on the same day, Ukraine said it had... ከም ትሪእዎ ዘለኹም ተዓውደ ኩናት ኣዝዩ ብርቱዕ ዝኾነ ፌዝ ወይ ከዓ ደረጃ ይበፅሒ ዘሎ ዝግበር ነገር ድማ የለን it's just very very sad ከምዚ ዓይነት መድረኽ ምውዳቕ ዓለምና ነዚ ጉዳይ እዚ ብዝቐልጠፈ ወሲድካ ናብ ሰላም ኢኻ ክትወስዶ ዝግባእ ግን እቶም ሰላም ከምፅኡ ዝግባኦም ስምዕዎም ኣብዚ imposed different types of restrictions and some allies have imposed no restrictions at all on the use of weapons they have donated to Ukraine. I welcome that some allies are now loosened or reduced the restrictions they have on weapons delivered to Ukraine because that will help. ዝትሪእዎ ዘለኹም መራሕናይ ኔቶ እንታይ ዝብል ዘሎ ኩሉ ዘረባናቱ እቲ ውግእ ንከስባሕ ፍሕጥራ እዩ ገለገለ ኣላይተን ሃገራት ኣካላት ናይቲ ኔቶ ንዩክሬንሲ ኣፅዋረን ተጠቂማ ድሌታ ክትገብር ዋላ ውሽጢ ራሽያ ንክትሃርም ስለ ዘፍቀዱላ ሕጉስ እየ ይብላ ኣሎ እቲ ግብረ መልሲ ናይ ራሽያ እንታይ ክኸውን ከም ዝኽእል ግን ዝሓሰበሉ ይመስለንን ተመሳሳሊ ኣብ ካልእ ኣጋጣሚ ግን እንታይ ኢሉ ካብቲ ዝግባአና ከም ኔቶ ማለት እዩ ንኤውሮጳ ንምክልኻል 5% ዲፈንስ ካፓሲቲ ጥራይ ዘለና ኢሉ ሰራዊት ይኹን ሮኬታት ይኹን ኤር ዲፈንስ ሲስተምስ ይኹን ኩሉ 5% ጥራይ ዘለና 5% ዲፈንስ ሲስተም ዘለዎ ግን እቲ ውግእ ንከስፋሕፍሕ ይዛረብ ዘሎ እዚ እንታይ ማለት እዩ ራሽያ ግብረ መልሲ ዕንወት ተውሪዳ ፀገም የብሎም ጥራይ እቲ ውግእ የስፋሕፍሕ እምበር ፀገም ከም ዘይብሉ እምበር ከምኡ እንተዝሓስብ ነይሩ ከመይ ጌርካ ነቲ ጉዳይ ናብ ሰላም ገጽካ ትወስዶ እዩ ክዝረብ ዝግባእ Ukrainians to defend themselves and we need to remember this is a war of aggression conducted by Russia and of course Ukraine has the right to defend themselves and that includes also hitting legitimate military targets inside Russia. The key thing though is America is allowing Ukraine finally now to strike targets but only in the Kharkiv region. Do you think you'd like to see more than that? Ukrainians certainly would like to see the ability to strike deeper into Russia. Do you understand their point of view? Ukraine has already been able to strike deep into Russia. They have their own weapons they have produced, and as I said, some allies have not imposed any restrictions on the use of the weapons they have. But the Americans, we'd like to see them allowed between allies. But the point is that some of those allies that had restrictions have not been allies. ኩሉ ንሪኦ ዘለና ነቲ ኩናት ንምስፍሕፋሕ ምዃኑ ትዘረባ ብፍጹም ናይ ሰላምን ርግኣትን ቋንቋን ጣቋን ከም ዘይብሎም ኢና ንርኢ ዘለና it's very sad ግን ሓንቲ ብዚኣ ከርየኩም ዝከረይዋ እቲ ንግዲ ዝብልዎ ዘለዉ ንቻይና ዝኸስዎ It's gone up a lot since the war in Ukraine started. $300 million of እዚ ኩሉ እቲ ንግዲ ናይ ራሽያ ምስ ቻይና ዝግበር ዘሎ እንድዩ 300 ሚሊዮን ኦፍ ዱዋል ዩዝ ኣይተምስ ማለት ሓደ ንብረሲ ንሓደ ማንካ ማለት እዩ ማንካ መግቢ ክትበልዓሉ ትኽእል ግን ነቲ ማንካ ተጠቂማ ራሽያ ኣብቲ ናታ ኣፅዋር ትእትወ እንተላ ማንካ ይትሃብዋ እዮም ትብሎ ደሎ ተርዲኹን ኣለኹም ዱዋል ዩዝ ወታደራዊ ዕላማ ውራይሉ ዝተሰርሐ ዘይኮነስ ካልእ ዕላማ ንኻልእ ጥቕሚ ዘለዎ ነገር ግን ጠዊኻ ድማ ኣብ ወታደራዊ ኣፅዋር ክትጥቀመሉ ትኽእል ኮይንካ ስለዚ ጠቕላላ ከምኡ ነገር ኣይትሃቦም 70% መሽን ቱልስ 90% ማይክሮ ኤሌክትሮኒክስ ኩሉ እዚ ንካልእ ቴክኖሎጂ ዘድሊ ንብረት እዩ ነዚ ስለምንታይ ትህብዎም ኣለኹም ብምባል እዮም ዝዛረቡ ዘለዉ ስለዚ እቲ ንግዲ ናይ ክልቲአን ሃገራት ድማ ናብ $240 ቢልዮን ተይቡ ስለዚ እዚ ንግዲ እዚ ጠጠው ንኸብሉ ዝገብርዎ ዘሎ መናውራ እዩ ንቻይና እቲ እገዳ ምስራሕ ስለ ዝኣበዮም ትናቶም ነቲ እገዳ ናቶም ንመድሓኒ ዝጥቀምሉ items are sent monthly to Russia. 70% of machine tools, 90% of billion yuan. So there is a lot of anger on the part of really could be doing more of the Russians and their offensive peace then. Yeah, and there is the regional influence aspect as well as the trade. What China is attempting to do is to get round the sanctions that are imposed on Russia by selling it vast amounts of oil and gas. China is also trying to boost its international standing as a peacemaker. We've just seen this summit taking place in China in the last couple of days to discuss the situation in Gaza. It's trying to put itself on the world stage as a country that can intervene to try to work out
a peace deal. And I think what the Chinese are arguing back is that, well, any summit that's going to take place in Switzerland that Russia is not invited to is not going to be a summit that's going to work out a peace deal with the Russians. So we need to have a peace summit that both Ukraine and Russia are at, and that is something that the Chinese have said they are willing to organize. So I think all this is quite a lot of rivalry between different. So بحفشة أتذبحال زلو كل تجاينات تبلو زلا تركل مخاني فلتيهم جن متمزازن مبلشاون موياناتهم سلزخوني تجاينا دم تايلا لا كل التعبيت كونفرنس كتجبرت دللا جن اتحاد كما تسوا خمسة يكونوا تناي غازا وكنتا سلام بسلام أو كونفرنس كلهم تم الوازلهم حيلتات كما تقولوا زغلو كم دم نزنا يوكرين كنتات مفتاحون حدا بكلتهم وجنات كف كلوا زغلو تبغ زخونة كونفرنس كتجبر كم تحسب زلا يزارب زلو زدما ውድቀትና ኣሜሪካ ይዘርኢ ኣብ ኩሉ ኣሜሪካ ፈቲና ስለዘይ ተዓወተት እስከ እንዚ ኩነታት እዚ ካባይን ላዕሊ ክገልጾ ዝኽእል ሰብ ኣሎ ለስናው ንኣናብባ ኣእምሮኦም ይኹን ኣካያይድኦም ንዓና በሊሕና ካብ ካልኦት ዝያዳ ፈሊጥና ዘይኮነ ታሪክ ብዙሕ ምሂሩና ታሪክ ዝመሃረና ትምህርቲ ቀሊል ነገር ኣይኮነን እዚ ከዓ እንታይ እዩ ኣትሪሩና ኣጠማምታና ኣተኩሮና ማእዝኑ ክንደይ ስሕት ንዘጋጥሙና ብድሆታት ወይ ዕንቅፋታት ከመይ ጌርና ንምክቶም ከመይ ጌርና ነንብቦም ከይተሃወኽና ከይተጋገና ክንከይድ ዝሓገዘና ታሪክ እዚ ናታቶም ናበይ ገፁ ከም ዝኸይድ ንምንባብ ከዓ ዝኾነ የዋህውን ፅጉም ኣይኮነን ግን ስለምንታይ እዮም ከምዚ ገይሮም ስለምንታይ ዝበሃል ቀፃሊ ስለ ዝመፅእ ኣብ ውሽጢ መቃን ክትሪኦ ምእንቲ እቲ ግሎባል ዝበሃል ዓለማዊ መቃን ኣበይ እዮም ኣለዉ ኣበይ ከበይመ እዮም ዝኸዱ ዘለዉ ዞባ ብዞባ ተርእና ኸ ኣበይ ኣለዉ እንታይ ይገብሩ ኣለዉ እንታይ እቲ ዘምርሕዎ ኣጀንዳታት ሰሪሑ ዶ ይሰርሐን ምስኩውን ኩነታት ናይቲ ዞባታትን ምስኩውን ኩነታት ናይ ልኡላውያን ሃገራትን ዘይሰማማዕ ብናታቶም ፊንታ ማለት ናቶም ስምዒታዊ ዝኾነ ካይዳ ጥራይ ናቶም ዲክታት ናቶም ደልይዎ ነገር ከካይዱ ነቲ ካልእ ሰብ ከም ሰብ ኣይትቆፅሮን ነቲ ካልእ ህዝብታት ህዝቢ ትቆፅሮን ኣህጉራዊ ሕጊ ኣሎ ልኡላውነት ኣሎ ህዝብታት ኣሎ ሃገራት ኣለዋ ንዕወይ ተኽብርን እናረገፅካ እናጎነፅካ ክትከይድ ከምዚ ዝኣመሰለ ዓንዳሪ ከያይዳ መልክዕ እናቀየረ መፅኡ ከይድ ይኽእል ዝሑል ኩናት ነይሩ ድሕሪ ዝሑል ኩናት ዝሓለፈ 30 ዓመታት ረአና ኣሎ ቅድሜና ዝመፅእ ዘሎ ዓመታት ከዓ ናበይ ገፁ ከይድ ከም ዝኽእል ምግማስ ኣየፀግመካኒ ንውሽጣዊ ኩነታቶም ኣንብቦ ብዓለም ደረጃ ዘለዎም ቦታን እቲ ምዕሪት እንታይ ከም ዝመስል ንርአ ዘውፅዎ ፖሊሲታት ሰርሕን ኣይሰርሕን ንምንባብ ከዓ ዘፀግም ኣብ ንዓና ግን ሳላ ግዜ ፅቡቅ ክንመሃር ክኢልና እዚ ንኽእለ ዘለና ከዓ ንዕኡ ግምት እተወ ስለዝኾነ ስለምንታይ ኣሜሪካ ከምዚ ጌራ ስለምንታይ ኣተፃብኣና ስለምንታይ ኣተብል ተጫንቀልና ነገር ኣይኮነን ኣናባና ጥራይ ከነመዓራር ዘለና ሓደጋ ዘለዎ ሽርክነት ናይ ኤርትራ ናይ ኢትዮጵያ ናይ ሶማልያ ወሕጂሱ ኣንፃርቲ ናይ አንከር ፖሊሲታቶም እንድዩ ንሳቶም ዝሰመይዎ አንከር ወይ ድማ መልሕቕ ከካይድ ኣለዎ ንሳቶም ዝበልዎ ብናቶም ትእዛዝ ብናቶም ኣረኣያ ብናቶም ኣጀንዳ ነቲ ረብሓታቶም ዝብልዎ ንሳቶም ከም ዘካይድ ምሕቡር ናይ ኩለን ሃገራት ናፃ ምትእኽኻብ ምስ ባህሎም ዝኸይድ ኣይኮነን ናይ ቀርኒ ኣፍሪቃ ኤንቮይ ተሓርዩ ይብለካ እንታይ ኣካየዲ ማለት እዩ ካበል ኮበል እቶ ውፃእ ግበር ኣይትግበር ዝብለካ ዓይነት ማለት እዩ ኣብ ጥዑ ኣእምሮ ከምኡ ክህሉ ክእል ኢልካ ይተብልካ ግን ብታሪክ ተረጋገፀ ካይዳ ንሱ እዩ ምትእኽኻብ ትበሃል የለን ሎሚ ንዞባዊ ውድባት ጥራይ ዘይኮነ ንሕቡራት ሃገራት ከመይ ጌርካ ትጠማዝዞ ከመይ ጌርካ ሰባት ኣብኡ ትምዝዝ ከመይ ጌርካ ሰባት ፕላን ትገብር ንዕኡ ከመይ ጌርካ ትጥቀመሉ ከም ፅላል መጋበርያ ኣፍሪካን ዩኒዮን ከመይ ጌርካ መጋበርያ ትብሎ ካልኦት ተፈላለየ ኣብ ኣፍሪካ ኤኮዋስ ሳደክ ኤጋድ ብፍላይ ካብ ማግረብ ዝኾነ ነገር ኣሎ ኣብአን ኣቲኻ ከመይ ጌርካ ትጠዋውዮ እንተዘይኮይኑ ነቲ ምትሕብባር ብዞባ ደረጃ ዝካየድ ዝድግፍ ሸውሃት እውን የብሎምን የለን ሕጂ ምቁፅፃር እዩ ኣነ ሄጀሞኒ እቲ ቀንዲ ምግባትን ምቁፅፃርን እዩ ንከምኡ ትብል ሕጂ ሶማልን ኤርትራን ኢትዮጵያን ተሓበራ ተተሓጋገዛሲ ንመን የርብሕ እንታይ ኢልካ ቅድምነቶም ህዝብታት የርብሕ ነቲ ዞባ ርግኣት ትፈጥረሉ ነቲ ዞባ ናቱ ሲነርጂ ብተፈላለየ መንገዲ ከዛይድ ይኽእል ንምህናፅ ናይ ሃገራት ጥራይ ዘይኮነ ዞባዊ ምትሕግጋዝ ናይ ምህናፅ እውን ናህሪ ይፈጥረሉ እቲ ባይታን ሃዋህውን ከዓ ነቲ ሃገራት ጥራይ ዘይኮነ ንካልኦት ዞባታት ናይቲ ዓለም እውን ዘለዎ ፅልዋ የለን ናታቶም ዲክታት ናታቶም ግዝኣት ናታቶም ግበር ኣይትግበር ናታቶም ውሳኔ እንተዘይኮይኑ ዝኾነ ካልእ ክሰርሕ ስለዘይብሉ ሎሚ ኢትዮጵያ ሶማል ኤርትራ ጅቡቲ ሱዳን ደቡብ ሱዳን ኬንያ ዩጋንዳ እውን ተሓባቢረን ናፃ ኮይነን ክሰርሓ ባህብሎም ንዓና ምናልባት ገርመና ክእል ኸውን ግን ግዜ ዝመሃረና ንከምዚ ዝኣመሰለ ኣተሓሳስባታት ኣይወሓጠሎምን የለን እትረፍ ንከምዚአን ገና ድሑራት ዘለዋ ኣብ ናይ
كم زاتري واد الله هون كل تتأجم نايت زوبانا كابي كم زفبرخ أبي مخانو مسرته تصبو جورجليس ولا داس وايد ما بزح زي فيديو تات زمصو معناته كل شيء كفلتون كم هرولن زلوين تزلع على حبريتا بزعبا نهجرنا زنبر عجا كابي اللي بقاس مخانو نخردها الناس اللي زعجز أنا يهوب كنا مهرولو بليز لايك جبرو سبورت جبرنات كبري تقدر ناب قالوا دما شير جبر ونابلكو كم وترو مزيا أجد داسيت لبوا تقدر أبز عالمنا بقول شوف حنبابي بتكنولوجيا بتبع عزلو زلا بخميك عوات مخل زبل حتى مجمريا أنت تكنولوجيا نبي قطعي زخيز زلو artificial intelligence blockchain كمون robotics أبزيوم عودزي بنيشتي جنزر إنفست نقبر جمر نحنا سمارت خين خون غلينا أبطم سمارت سباد شرح لزلو إنفست جرنا جنزب ناقن مسأتهم كنعب نخيل إذا حدا بسولن بلحن من قديم كالاي أبتزلنا يو وان انتهى اللو زعب زلو رينا نعود حق زناز غل مزحف ديو كورسات ديو كنوسد كنبقاس لنا تكنولوجي نخلو بناتsa بقليلو كم ترحبون غيرو كاسلو زلو تتقملو سالساي دما